أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبلا لا نسي بوداسي بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስክላትኩም ይሁን። ስዝራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ልዑል እግዚአብሔር አምላኽና ክሰበ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዘጽናሐናን ዘዓቀበናን ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታሬሬት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። 13 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፍእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅዱስ ሩፋኤልን አቡነ ዘርአብሩኽን እዩ። ኣብ መላእ ዓለም ዘለኹም ኩልኹም ቅዱስ ሩፋኤል ሊቀ መላእክት ይሓልኹም በረኸትን ተራዳእነትን ናይ አቡነ ዘርአብሩኽ ምስኩላትና ይኹን አሜን። መጋቢት 13 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበሩ ቅዱሳን 40 ሃራ ሰማይ ብሰማዕትነት ዓረፉ። ዓብይ ቅዱስ መቃርስ እውን መቃሬ ጽድቂ ከም መቃርስ ዝተባሃለሉ ሓለቓ ኩሎም መነኮሳት ልዕሊ 80 ዓመታት ኣብ በረኻ ዝነበረ ኣብ ግብጺ ንዓብይ ገዳም አስቄጥስ ዝመስረተ ልዕሊ 50,000 መነኮሳት ይመርሕን ይምግብን ዝነበረ ፍጹም ጻድቕ እውን ኣብ 400 ክፍለ ዘመን አርዮሳውያን ነዚ ሩሩህ ዓብይ አቦ ብሰንሰለት ኣሲሮም ካብ ግብጺ ናብ በረኻ እስያ ምስ ዓርኩ ምስ ቅዱስ መቃርዮስ እስክንድርያዊ ኣሳደድዎ። ኣብኡ ንክልተ ዓመታት ስቃይ ምስ ተቐበሉ ኣብ ቅድሚ አረማውያን ድንቂ ተኣምር ገይሮም ንአረማውያን ምስ ንጉሶም ኣጥሚቖም እዮም። ኣብታ ዝተሰደዱላ ሃገር ከዓ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናጸዋወዓ ስሙ ክብሪ ይኹነሞ ንእመቤትናን ንቅዱሳን ሐዋርያትን አእላፍ መላእክትን ብፍላይ ከዓ ንቅዱሳን ዳዊትን ዮሐንስ መጥምቅን ወንጌላውን ማርቆስን ጳውሎስን ጴጥሮስን ኣኸቲሉ ወሪዱ ተገልጸሎም። ብቅዱሳን ደቦት ከዓ ናይ ምሕረት ቃል ኪዳናት ኣተወሎም። ዓብይ ቅዱስ መቃርዮስን ድሕሪ ናይ 2 ዓመታት ስደትን መከራን ስደት ብዝወጽላ በዛዕለት መልአክ ኪሩብ ብኸንፉ ተሸኪሙ ናብ ግብጺ መለሶም። ኣብቲ ወቅቲ ከዓ ንጻድቕ አቦና ንምቕባል ልዕሊ 50,000 ዝኾኑ ደቆም መነኮሳት ብዝማረ ወጹ። እዛ ዕለት ንኣቦና መቃሬ በዓለ ፈልሰቱ እያ። እዝስ ከመይ እዩ እንተበሉ ዓብይ ቅዱስ መቃርስ ምስ ዓረፈ ካብቲ ክቡር ስጋኡ ብዙሕ ተኣምራት ይርአ ነበረሞ ናይ ሃገሩ ናይ ሳስዊር ሰባት ክወስድዎ ደለዩ። ሳስዊር ማለት እዚ ቅዱስ አቦና ተወሊዱ ዝዓበየላ ወለዱ አብርሃምን ሳራን ዝነበሩላ ቦታ እያ። ኣብ ውሽጢ ግብጺ ከዓ እትርከብ ኣብ ምድረ ግብጺ ብፍላይ ከዓ ኣብ ገዳም አስቄጥስ ክንዲ አባ መቃርስ ዝኣክል ክቡርን ተፈታውን የለን እሞ ሰባት ናይቲ ሃገር ዝነበሮም አማራጺ ምስራቅ ማለት እዩ። ምስራቅ ማለት ነበረ። ምስራቅ ሓጢያት ወላ እኳ እንተኾነ ንሳቶም ግን ስለ ፍቕሪ ከምኡውን ንበረኸት ደልዮም ገበርዎ። ናብ ሳስዊር ወሲዶም ከዓ ቤተ ክርስቲያን ብስም እዚ ቅዱስ አቦና ሃኒጾም ብኽብሪ አንበርዎ። ኣብኡ ከዓ
ንኣማኢት ዓመታት ተቐመጠ። ኣብ 700 ክፍለ ዘመን ግን ተንበላት ወይ ከዓ ኣስላም መጺኦም ነቲ ቤተ ክርስቲያን ኣጥቅዕዎ፣ ኣፍረስዎ። በዚ ግዜ ከዓ እቲ ህዝቢ ናይዚ ጻድቕ ኣቦ ዓጽሚ ሒዞሞ ሃደሙ። ኣብ ካልእ ቦታ ከዓ እንደገና ብስሙ ቤተ ክርስቲያን ሃኒጾም ኣብኡ ኣንበርዎ። በዚ ኩሉ ዓመታት ናይ መንፈሳዊ ኣቦኦም ስጋ ዝሰኣኑ ናይ ገዳም ኣስቄጠስ ቅዱሳን ይሓዝኑን ይጽልዩን ነበሩ እሞ ልመናኦም ፈጣሪ ሰምዐ። ኣባ ሚካኤል ሊቀ ጳጳሳት ኣብ ዝነበረሉ ዘመን ኣብቲ ገዳም ንኻልእ ተግባር ናብ ሳስዊር ተለኣኹ። ኣበው ናብቲ ናይ ዓብዪ ኣቦ ቤተ ክርስቲያን ምስ በጽሑ ሰብነቶም ተሃወኸ። ሒዞም ንምውሳድ እንተፈተኑ ክኾነሎም ኣይከኣለን። ምኽንያቱ ከዓ ናይቲ ቤተ ክርስቲያን ሓላዊ ደወል ደዊሉ ንኹሎም ህዝቢ ጸዊዑ ስለ ዝነበረ እዩ። ህዝብን ገዛኢ እታ ሃገርን እቲ ዝኾነ ምስ ሰምዑ ናይዚ ቅዱስ ኣቦ ስጋ እንተተንከፍዎ ክንቀትለኩም ኢና ኢሎም ሰይፊ፣ እምኒ፣ ጎመድን ጾርን ሒዞም መጽዎም። እቶም መነኮሳት ግን ጥርሖም ክምለሱ ስለ ዘይፈቐዱ ሙሉእ ለይቲ ከልቅሱን ክጽልዩን ሓደሩ። ፍርቂ ለይቲ ኣብ ዝኾነ ግዜ ድማ ዓቢ ኣባ መቃርስ ብግርማ ወሪዱ ንመኮንን ንምንታይ ናብ ደቀይ ከይከይድ ትኽልክለኒ ኣለኻ ክብል ብዕራይ ተቖጥዖ። በዚ ምኽንያት ከዓ መነኮሳት ናይዚ ቅዱስ ኣቦና ስጋ ተቐበሉ። ህዝቢ ከዓ ብዝማሬን ብማህሌትን ምስ ብዙሕ ንብዓትን ኣፋነዎም። ዓብዪ መቃሬ ናብ ገዳሙ ምስ በጽሐ ከዓ ዓብዪ ደስታ ተገብረ። ቅዱሳን ደቁ ካብ መንፈሳዊ ኣቦኦም ተባሪኾም ብኽብሪ ኣንበርዎ። 40 ሃራ ሰማዕታት እውን ከምዚዮም ዕረፍቶም እዩ። ኣሜን። በረኸተ ምሕደረና። ከምኡውን በዛ ዕለት ናይ ቅዱሳን 40 ሰማዕታት ናይ ሰማይ ቅዳሴ ቤቶም እዩ። ብስሞም ዝተሰርሐ ቤተ ክርስቲያኖም ዓብዪ ኣቦ ቅዱስ ባስልዮስ በዛ ዕለት ኣኽበራ። ስለኦም ድማ ድርሳናት ደረሰ። በዛ ዕለት በዓሎም ኣኽበረሎም። እዞም ቅዱሳን ኣብ ዘመነ ኣልፊያኖስ ተጋደሉ። ንሱ ድማ ካብ ንጉሰ ነገስ ቆስጠንጢኖስ ካብ መኳንንቱ ሓደ እዩ። ካብ ናይ ኣይሁድ ሃገራት ኣብ ልዕሊ ሓንቲ ኣንገሶ። ንክርስቲያን ድማ ክሕልዎምን ክኽብሮምን ኣዚዝዎ ነበረ። ንሱ ግን ናብቲ ሃገር ኣብ ዝበጽሐ ጊዜ ንጣዖት ኣምለኸ። ንኹሎም ሰባት ጣዖት ከምልኹ ኣገደዶም። ብዙሓት ምእመናን ድማ ተንሲኦም ንዕኡ ነቶም ዝረኸሱ ጣዖታትን ረገሙ። በታለይቲ ድማ እዞም 40 ጭፍራታት ናብ መኮንን ከይዶም ብስም ክርስቶስ ምስክር መታን ክኾኑ ነንባዕሎም ተሰማምዑ። ኣብ ጊዜ ድቃሶም ድማ ናይ እግዚአብሔር መልአክ ተገሊጹ ንሰብነቶም ብርትዕ ሃቦም። አንጊሆም ተንሲኦም ድማ ኣብ ቅድሚ እቲ ሓለቓ ጭፍራታት ዝኾነ ኣግሪጎላዎስ ቆይሞም ብኽብሪ በዓል ቤት ብስም ጎይታናን ኣምላኽናን ኢየሱስ ክርስቶስ ተኣመኑ። ኣብ ልዕሊኦም ተቖጢዑ ድማ ኣፈራርሖም። ንሳቶም ግን ኣይፈርሑን። ብዳርባ እምኒ ክቕጥቅጥዎም ኣዘዘ። ኣብ ጥቓእታ ኣብ ቀረባኦም ዘላ እስር ቤት ናይ ማይ ጉድጓድ ነበረት። ካብ ናይ ዛሕሊ ጽንዓት ዝተላዕለ ድማ ትረግእ እያ። ናብ ውሽጣ ከዓ ክድርብይዎም መኮንን ኣዘዘ። ናብዚ ውሽጢ ኣብ ዝደርበይዎም ጊዜ ድማ ካብ ጽንዓት እቲ ዛሕሊ ዝተላዕለ ህዋሳቶም ተቆራረጸ። ካብኣቶም ሓደ ከዓ ፈርሐ። ካብቲ ዓዘቕቲ ኣውፅኡኒ ኢሉ ድማ ወፀ። ናብ እስር ቤት ድማ ኣተወ። ቀልጢፉ ከዓ ሞተ። ዋግኡ ድማ ኣጥፍአ። ዝደለዮ ኣይረኸበን። 40 ኣኽሊላት ካብ ሰማይ ወሪደን ኣብ ልዕሊ እቶም 39 ሰማዕታት ክቕመጣ ሓንቲ ኣኽሊል ድማ ኣብ ኢድ መልኣኽ ተንጠልጢላ ክትተርፍ ከላ ካብቶም ወታደራት ነዚ ዝረኣየ ካብኡ ተንሲኡ ብጎይታ ኣሚኑ ክዳውንቱ ኣውፂኡ ቅዱሳን ናብ ዘለውዎ ናብቲ ዓዘቕቲ ወረደ። ኣብ ኢድ መልኣኽ ተንጠልጢላ ዝተረፈት ኣኽሊል ድማ ወሰዳ። እዞም መንእሰያት ሰማዕታት ኣብቲ ዓዘቕቲ ኣብ ዝነበረሉ ጊዜ ኣዴታቶም የጸናንዐኦምን የዕግሳኦምን ነበራ። ንሳቶም ድማ ብዙሕ ጊዜ ደኣ ጸንሑ እምበር ቀልጢፎም ኣይሞቱን። ከሓድያን ድማ
ንምሓኻኽልቶም ክሰብሩ ደለዩ ቀልጢፎም መታን ክሞቱ ግን እግዚአብሔር ሽዑ ነፍሶም ወሰደ ክሰብርዎም ድማ ኣይተኻኣሎምን ድሕሪ እዚ ብእሳት ንስጋኦም ከቃጽሉ ብተሸንከርካሪ ጽዒኖም ድማ ወሲዶም ናብ ባሕሪ ክድርብዎም እቲ መኮንን ወተሃደራት አዘዘ ምስ ጸዓንዎም ድማ ዘይሞተ ህፃን ረኸቡ እሞ ገደፍዎ ኣዲኡ ድማ ናብ ውሽጢ እቲ ሰረገላ ክትድርብዮ ተሸኪማቶ ጎየየት እቶም ወተሃደራት ድማ ስለ ዘይሞተ ከልከልዋ ሽዑ ድማ ኣብ መንኮባ ኮሎ መይቱ ምስ ቅዱሳን ክኸውን ኣብቲ ተሸከርካሪ ኣቀመጠቶ ናብ ከተማ ስብስጥያ ጽዒኖም ወሲዶም ድማ ብእሳት ኣቃጸልዎም ናብ ባሕሪ ከዓ ደርበይዎም ድሕሪ እዚ ኣብ ሳልሳይ መዓልቲ ንናይ ሃገረ ስብስጥያ ኤጲስቆጶስ ተገልጸሉ ከምዚ ድማ በሎ ናብ እገሌ ወሓዚ ኪድ ንስጋና ክትረክብ ኢኻሞ ኣሰኪምካ ኣምጻዮ ኤጲስቆጶስ ድማ ምስካናት ብለይቲ ተንሲኡ ናብቲ ወሓዚ ከዱ ናይዞም ቅዱሳን ስጋኦም ድማ ኣብ ሓደ ቦታ ተኣኪቡ ከም ከዋክብቲ እናብርሀ ረኸብዎ ካብኣቶም ሓደ እኳ ኣይጎደለን ብኽብሪ ተሰኪሞም ወሲዶም ድማ ኣብ ጽቡቕ ቦታ ብኽብሪ ኣንበርዎም ዜናኦም ድማ ኣብ 4 መኣዝን ተሰምዐ ዝኽሮም ድማ ገበሩ ኣብ ኩሉ ዓለም ከዓ ቤተ ክርስቲያን ተሃንጸሎም ካብ ስጋኦም ድማ ሓበይቲ ድንቂ ተኣምራት ተገልጹ ረድኤት በረኸቶም ይሕደረና ብጸሎቶም ድማ መድኃኔ ዓለም ክርስቶስ ይምሐረና አሜን። ዓመታውን ወርሓውን ተኸቢሮም ዝውዕሉ ኩሎም ቅዱሳና በረኸቶም ይሕደረና መድኃኔ ዓለም ድማ ብጸሎቶም ይምሐረና አሜን። መጋቢት 13 ዝኽበሩ ዓመታዊ ናይ ቅዱሳን በዓላት ዓብይ ቅዱስ መቃርስ ናይ መነኮሳት ኩሉ ሓለቓ ስደቱ ቅዱስ መቃርዮስ እስክንድርያዊ 40 ቅዱሳን ሰማዕታት ካብ ሃገረ ስብስጥያ ቅዱስ ዲዮናስዮስ ጻድቅ ሊቀ ጳጳስ ወርሓዊ በዓላት ድማ እግዚአብሔር አብ ቅዱስ ሩፋኤል ሊቀ መላእክት 97 ነገደ መላእክት ቅዱስ አስከናፍር 13 ጉሁሳን አቦታት ቅዱስ አርሳኒዮስ ጠቢብ ገዳማዊ አቡነ ዘርአብሩኽ አሜን። በረኸተ ምሕደረና ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመልኝ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን